ህዝቢ ኣከለጉዛይ ከ መዓስ እዩ ብወኪላቱ ገይሩ ንሕና ተጋሩ ኢና ዝብል? ህዝቢ ኣከለጉዛይ ነቲ ብኤርትራ ዘሎ ስርዓት ኣነቓኒቖም። ናይቲ ካልእ ናይቲ ኣብ ድፋዕ ኮይኑ ደሞዝ ዝጽበ ዘሎ፣ ናይታ ወዳ ፈቖዶ ድፋዕ ከይዱ ትጽበ ዘላ ኣደ ዝምልሰላ ሰብ የለን። ምኽንያቱ ንሳ ሰማዒ የብላ። ናታ ሕቶ ይምለስ እዩ። ብዛዕባ ልምዓት፣ ብዛዕባ ቅዋም፣ ብዛዕባ እሱራት ኢሉ ዝሓትት ሰብ ሕቶ ይምለሰሉ። ኣብ ኤርትራ እቲ ሕቶ ዝምለሰሉ መን እዩ ተልካ፣ እዚ ኣነ ትግራዋይ እየ ዝብል ወይ ካልእ ዝገብር ከ ነቲ መንግስቲ ድሮ ስግኣት ኮይኖስ እቲ መንግስቲ ከቀባጥር ጀሚሩ። ኣብ ዓለም ከም ዝተራእየ ይፈልጥ። ንመጀመርያ ግዜ ኣብ ታሪኽ ኢሳያስ ከቀባጥረሎም ዝጀመረ ሰባት እዞም ሰባት እዚኦም። በቃ ሕጂ ብመንገዲ ኣወል ስዒድ ገይሩ ምቅብጣር እዩ እኮ እዚ። ካልእ ወላ ሓንቲ ተረዲእኩም ኣለኹም? በቃ ምቅብጣር እዩ እዚ። እዚ ገለ ይኮነ ገለ ይኮነ። ምኽንያቱ እቶም ተጋሩ ኣኮሎጉዘቶት እዮም። ኣኮሎጉዘቶት ተጋሩ እዮም ትብሉ ኢልካ ዓቢ መልሲ ጌርካ ሰለስተ ኣርባዕተ ክፋል ጌርካ ምዝራብ እዚ ፖለቲካ ኣይኮነ፣ ብልሒ ኣይኮነ። እዚ ውድቀት ናይ ሓደ ኣብታ ሃገር ዘሎ እቲ ዝሓመቐ ስርዓት ኣብ ቀርኒ ኣፍሪቃ ኣብታ ሃገር ዘሎ እዩ። ኢንስተድ ኦፍ ብዛዕባ ቁጠባ፣ ብዛዕባ ክብሪ፣ ብዛዕባ ምምላስ ስደተኛታት ምዝራብ ብኻልእ ኣዘራርባ ምቅብጣር እዩ። ባይ ኣብ መወዳእታ እቲ ብኤርትራ ዘሎ ባይ እቶም ተጋሩ ኢና ዝበልኩም በቃ ጀጋኑ ኢኹም። በቃ ንስኹምሲ ነቲ ብኤርትራ ዘሎ ስርዓት ኣንቀጥቂጡሞ ከቀባጥረልኩም ጀሚሩ ንእግረ መገደይ ማለት እዩ። እዚ ሓቂ እዩ። እቶም ደገፍቲ ናይቲ ስርዓት ከዓ ሕጂ ጸሊም ጌርኩም ኣልቅሱ ኢኹም። ምኽንያቱ እቲ ብኤርትራ ዘሎ መንግስትና ትብሎ እቲ ሓያል ዝመስለኩም ትገለ ነዞም ተጋሩ ኢና ዝበሉ ቁንጣሮ እዮም እምበር ህዝቢ ኣኮሎጉዛይ ተጋሩ ኢና ኣይበለን ወይ እውን።